ሰላም ሰላም፣ ከመይ ትኾኑ? ኣብ ርሑቕን ቀረባን ኮንኩም መደባትና ንምክትታል ተዳሊኹም ዘለኹም ዝኸበርኩም ተኸታተልትና ከመይ ኣለኹም? እምበኣርከስ ንሎማዓንቲ ኣዳልዮ መፅየ ዘለኹ መደብ ኣብ ንኡስ ዓምዲ ዓንኬል ጥበብ ዜና ጥበባት እዩ ክኸውን። ዝተፈላለዩ ስራሓት ከምዚ እንዕዘቦ ዘለና ኣብ ማሕበራዊ ሜድያታት ብዙሓት ስራሓት እዮም ዝፈርዩ ዘለዉ። ነዞም ስራሓት እዚኦም ቅድሚ ናብ ህዝቢ ምብፅሖም ንምልላዮም ዝኣክል ካሚንግ ሱን ናይቶ ስርሖም እንታይ ይመስል፣ ንስኹም ከ ሬዲ ኮንኩም ንክትሰርሑ ብዛዕባ እቶም ስራሓት ድማ ንእሽተይ ኣፍልጦ ሒዝኩም ንክትፀንሑ ብዝዓለመ ዜና ብጥበብ ብዝብል ንኡስ ዓምዲ ኣብ ልዕሊ እታ ዓንኬል ጥበብ እናባኹም ሒዘዮ መፅየ ኣለኹ። ኣብዘን ዝቕፅላ ዘለዋ ሳምንትታት እንታይ እንታይ ስራሓት እየን ክመፃና፣ እንታይ ዓይነት ሾርት ሙቪ ፊልምታት እየን ክመፃና፣ ንእሽተይ ንዐን ዝገልፅ መብርሂታት እየ ሒዘ መፅየ ዘለኹ። ምሳይ ክትፀንሑ ብኽብሪ ይዕድመኩም። ነዚ ቻነል እዚ ሓደሽቲ ዝኾንኩም ግን ከምቲ ኩሉ ግዜ እንብሎ ላይክ፣ ሼር፣ ሳብስክራይብ ብምግባር ተኸታተልቲ ሙሉእ ትሕዝቶ ናይዚ መደባትና ክትኮኑ ብኽብሪ ይዕድመኩም። እምበኣርከስ ቀጥታ ናብቲ መደበይ ክኸይድ እየ። ዓንኬል ጥበብ። ኩዕታ ገሃነም ዘርእስታ ሓጻር ፊልም ናይ ትግርኛ እያ ክትኮን። ኩዕታ ገሃነም ብኣሚር ሓሰን ሸባ ተደሪሳ እተኣልየት ፊልም እያ። ሕጂ ብህይወት ከለኹ ሕጉስኒ። ጽባሕ ንግሆ ምስ ሞትኩ ዋይ ዋይ ሓንቲ ዓብሰልክን እዩ። ሕራይ ክብሎ እየ። እዛ ሾርት ሙቪ እዚኣ ኣብ ፍቕራዊ ህይወት ናይ ፍቕራዊ ዓንኬል እተዘንቱ ታሪኽ ኮይና፣ ኣብ ፍቕሪ ዘሎ መሰናኽላቱን ንዕኡ ድማ መፍትሒታቱን ብመሓዛዩ ብምባል ኣሞንጒኻ ዝግበር ሸፈጥን ዋጋ እምነት ድማ እንታይ ምዃኑ እትትርኽ ሓጻር ፊልም እያ። እዛ ፊልም እዚኣ ኣብ ህድሞና ኢንተርቴይመንት እያ ኣብ ቀረባ ግዜ ክትዝርጋሕ ተዳልያ ዘላ ማለት እዩ። ፍቕሪ ዝበሃል ምሳኻ የብለይን። ነብሰይ ስምዒት ስኢነላ። እንታይ ኮንኪ ኣለኺ? ሓጎስ ዘይብሉ ውሽጠይ ኣብ ሓጎስካ ከንብሮ ፈቲነ። ኣይከኣልኩን። ኣሚር ሓሰን ሸባ ደራስን ዳይሬክተርን ብጣዕሚ ብዙሓት ስራሓት ብፍላይ ድማ ኣብ ሾርት ሙቪ ናይ ኤርትራ ብዝገብሮ ዘሎ ኣበርክቶ ዝልለ ካብቶም ንኡስ ወለዶታትና ናይ ኤርትራ እዩ። ንሱ ካብ ዘፍረየን ገለ ካብ ስራሓቱ ንምጥቃስ ድማ መቑሕ ራኢ፣ ድንግልናኻ ሃበኒ፣ ሳራ፣ መስጣ እምነት፣ ህንዱድ ዝብላ ብጣዕሚ ኣብ ልቢ ተዓዘብቲ ዝሰፈራ ኣዝየን ፍትዋት ስራሓት ከም ዘለዎ እውን ይፍለጥ። እቲ ምሳና ዝዓበየ ሰብ ዘዛረበ ፍቕርና ከ እንታይ ይኹን? እንታይ ይኹን? እንታይ ክገብር? ስለዚ እምበኣርከስ ሕጂ ድማ በዛ ኩዕታ ገሃነም ዘርእስታ ሓዳስ ናይ ትግርኛ ሾርት ሙቪ መፂና ኣሎ እሞ ነተባብዓዮ። እታ ስራሕ እውን ንርኣያ። ገለ ንኡስ ናይታ ስራሕ ግን ከም ዝስዕብ ይመስል ማለት እዩ። ዓንኬል ጥበብ። ሕራይ እምበኣርከስ ዝኸበርኩም ተኸታተልትና ናብ ዝቕጽል ከሰግር እየ። ኣብ ላዛ ኤሪ እትዝርጋሕ ሓዳስ ባህላዊት ሲትኮም እያ ክትመጽእ። ኩሉ ዝቐንዓሉ ምስ መኸረ፣ ሒዙ ዘይሰድድ በዓል ስረ፣ ሂበ ዘይብል ኢዱ ምስ ሰንዘረ፣ ዳዕሮ ዓዲ ዶ ክብለካ ምስ ኣበይ ዝግ ዝተማኸረ ዶ ይበለለይ። ባህላዊ ሲትኮም ካብቶም ቅድሚ ሕጂ ኣብ ኤርትራ ዘይተለምዱ ስራሓት እዮም ነይሮም። ብዙሓት ሲትኮማት ርኢና ንኸውን ኢና። ካብተን ሲትኮም ግን ብፍሉይ ዝበለ መልክዑ ብባህላዊ ዓይነት ኣካይዳ ዘለዎ ሒዛትልና እያ መፅያ ዘላ እዛ ሲትኮም ማለት እዩ። ጓል መን ኣንቲ? ጓል ጎይትኦም ሕድሩ? ኣይፋል፣ ጎይትኦም ሃብተዝጊ እምበር። ናፊቐያ እንዴ፣ ቁሩብ ዝልበይ ተረግአለይ ናብኡ ኣብፅሕ ኢለ ዘይምለስ። እታ ጓለይ ነቶም ደቅኻ ትደልያ ነይርካ ዲኻ? እዛ ሲትኮም እዚኣ ብሓቦኛ ክሳብ ሕጂ ደኺመ ረብሪበ ከይበለ ንኣገልግሎት ናይ ስነ ጥበብ ናይ ኤርትራ ዝሰርሕ ዝፅዕር ዘሎ ኣያና ናይ ስነ ጥበብ ኣያና ስነ ጥበበኛ ዮሃንስ ሃብተገርግሽ ጆን ሜራ ተደሪሳ ብመኮንን ሃብተማርያም ድማ እተኣልየት እያ ማለት እዩ። እዛ ሃምቦ ሃምቦ ብዝብል ስያመ ኣብ ኤሪ ዛራ ንኽዝርጋሕ ኣብ ቀረባ ግዜ ተወዲኣ ተጻፊፋ ተሰሪሓ ዘላ ናይ ባህላዊት ሲትኮም ብዙሓት ተዋሳእቲ ዘካተተት እያ። ብልጽቲ ስርሓ እውን ገለ ካብቲ ትሕዝቶ ናይቲ ስራሕ ክንምልከት ኢና። ኪዱ በላ ሕራይ ሰልጠነ። ሰልጠነ? ሰልጠነ ዶ ብድሕረይ ናብዚ ገዛ መጺኡ? ሰዓበኒ ኢለካሲ ካብ ምድሪ ቤት ናብ ንእዲ ወፊርካ? ዓንኬል ጥበብ። ከምዚ ክንከታተሎ ዝጸናሕና ብዙሓት ዓበይቲ ስነ ጥበበኛታት ተዋሳእቲ ናይ ሃገርና ዘካተተት ሲትኮም እያ። ንከም በዓል ባዕሉ ጆን ሜራ ኣሎ፣ ግርማይ ባኮ እውን ክንሪኦ ጸኒሕና፣ ኣቤል ዒዙ፣ ጸጋ ዕንሹ፣ ኣማኑኤል ጎይትኦም፣ ካልኦት ዓበይቲ ስነ ጥበበኛታት ናይ ሃገርና ኣካቲታ እተሰርሐት ስራሕ እያ። ካብ ርሑቕ ዘመጽእ ቀረባ ጎረቤት እኳ ዝተባህለ። ምስ ጎረቤትካ ባእስሲ ጥዑም ሓልፈካ ኢላትኒ። ኣየወይ! እዛ ስራሕ እዚኣ ብዙሓት ነቲ ዘይተበርበረ ባህላዊ ትሕዝቶ ናይ ዓድታትና ዘሎ በርቢራ ብምቁራት ላዛታት ማሰ ሓዊሳ ምቁር ሽሻይ ናይቲ ባህላዊ ትሕዝቶታትና እተንጸባርቕ፣ እናሰሓቐት፣ እናመሃረት፣ እናዘናግዐት እትኸይድ ሲትኮም እያ ማለት እዩ። ጥዑም ሓልፈካ። ታቦት ዓድና ረስዕኻ ክትብለካ። ናትካ ድዩ ናታ? ናታ። ኣታ ኣለኹም ዶ? ከመይ ውዒልኩም? ፍሉይነት እዛ ስራሕ ድማ ከምዚ ክንጠቕሶ ዝጸናሕና ባህላዊት ስራሕ ምስ ምዃና እዩ። ቅድሚ ሕጂ ተሰሪሕሎም ካብቶም ዘይፈልጥ ባህላውያን ስራሓት ብመንገዲ ሲትኮም፣ ብመልክዕ ሲትኮም ብምዃኑ ፍሉይነት ናይቲ ስራሕ ይረኣየካ ማለት እዩ። ሽፍታ ኮይነ በረኻ ምሓደርኩ። ኣየይ! ኣያ፣ ውላድኩም ኢና ስምዑና። ይህናይ ደኣ። እንታይ ትገብራ ኣለኽና ትንወኻሩ? ኣይ፣ ሃፍቶም፣ ቅድሚ ጸርፊ ደኣ ሰላምታ ይምሓሸካ? ንባህላዊ ጽባቐ ሃገርናን ኣነባብራናን፣ ከምኡ እውን ብዝግባእ ፈትፊታ እተርኢ ናብራን መሰናኽላትን እናሰሓቐት መፍትሒኡ እተርኢት እዋናዊት ባህላዊት ሲትኮም እያ ማለት እዩ። እዛ ሲትኮም እዚኣ ደጊመ ክነግረኩም እየ፣ ኣብ ላዛ ኤሪ እትዝርጋሕ ሲትኮም እያ። ሃምቦ ሃምቦ ከይተምልጠኩም፣ ነዛ ስራሕ እዚኣ ኣብ ዝቕጽል ክትዝርግሕ እያ፣ ተኸታተልዋ። ዋይ፣ ከይዕለሉ ሰብኣ እንተለዉ ተፈላልዮም። እንታይ ክዕልሉ ደኣ፣ ኣጋይሽ ኮይኖም ተሓፋፊሮም። ዋይ፣ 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 ስኳ። ኣነ ንስኽን ትፈትዋ እየ ዝምርዖ። ኣንታ እሞ ንነግረካ ኣለና። ዓንኬል ጥበብ። ብሳልሳይ ደረጃ ድማ ኣፍቂርካ ከኣሎ እትብል ስራሕ እያ። እዛ ኣፍቂርካ ከኣሎ እትብል ሾርት ሙቪ ኣብ ቀረባ ግዜ ኣብ ህድሞና ኢንተርቴይመንት እትዝርጋሕ ስራሕ እያ። ሕራይ እምበኣርከስ፣ ፊልም ኣፍቂርካ ከኣሎ ብሜሮን ሚኪኤል ቻኩር ተደሪሳ እተኣልየት ሓጻር ናይ ትግርኛ ፊልም እያ። እዛ ብሮቤል ኪዳነ ምስ ተሓጋጋዚኡ ማዕበል ኪዳነ ብምዃን እተሳእለት ስራሕ ብብራሾ ቪዥዋል ድማ እተረትዐት ስራሕ ምዃና ይነግር። ኣፍቂርካ ከኣሎ ዮናስ መንግስተኣብ፣ ራንዳ ምስጉን፣ ራሄል ሃይለን ዝኣመሰሉ ካብቶም ሓደሽቲ ዓበይቲ ወለዶታት ስነ ጥበበኛታት ናይ ኤርትራ ዘካተተት ስራሕ እያ። ኣብዛ ስራሕ እዚኣ ኣብ ሓዳር ዘሎ ብድሆታቱን መሰናኽላቱን ምስ ፍቕሪ ኣሰንያ፣ ተንኮላት ንዝመጽእ ንሓዳር ዝፈታትን ብፍቕሪ ኣሳዊርካ ዝመጽእ ተንኮላት ነዚ ንምብዳህ እንታይ ክግበር ኣለዎ ወይ ድማ እንታይ ሳዕቤናት ከምጽእ ይኽእል እተዘንቱ ስራሕ እያ ማለት እዩ። ንሲልቫና ሓፍተይ እንታይ ኢልኩም? ምሕዝነት። መሓዛ ጥራሕ ኣይኮነን ሓቂ? ሆ፣ ቆልዓ ላሊ ደሓንኪ? መሓዛ እዩ። ሜሮን ሚካኤል ቻኩር ካብቶም ኣለውና ኢልና እንምክሓሎም ደረስትን ዳይሬክተራትን፣ ብፍላይ ድማ ኣብ ሓጸርቲ ፊልምታት ጽቡቕን ዕዉትን ዕዮ እናበርከተ ዝኸይድ ዘሎ ስነ ጥበባውያን ሃገርና እዩ። ቅድሚ ሕጂ ሙድ ፍቕሪ፣ ሓይሊ ትቓል፣ ልብታ ፈቃር፣ ተኸታታሊት ፊልም ኣረማዊት ዝብላ ካልኦት ዓበይቲ ስርሓት ናብ ሜድያ ዘቕረበ ብሉጽ ስነ ጥበበኛ እዩ። እምበኣርከስ ሕጂ ድማ በዛ ኣፍቂርካ ከኣሎ እትብል ዘላ ሓጻር ሾርት ሙቪ መጺእና ኣሎ። ኣብ ህድሞና ኢንተርቴይመንት ኣብ ቀረባ ግዜ ክዝርግሓልኩም እያ። ተኸታተልቲ ናይዛ ሾርት ሙቪ ኩኑ። እቲ ሓቂ ንንገራ። ኣይከውን እዩ። እሞ ክንገብሮ ንኽእል ተዘየለ ንንገራ። ዋ ሓሚምካ ዲኻ? ናብኡ ገጸ እየ። የፍቅረካ እየ። ፍቕሪ እንታይ እዩ? ዓንኬል ጥበብ። ቀጺላ ዘላ ስራሕ ድማ ኣብ ኣዲስ ኣበባ ዝፈረየት ዓሻ ልቢ ዘርእስታ ሲቲኮም እያ ክትከውን። ሓማተይ፣ ዝኾነ ከይትዛረቢ፣ ኣነ ተወዲእኒ፣ ተወዲእኒ። ምሽቲ። እንታይ ገይረ? እግረይ ከይኣተኹ ሕጂ እንታይ ገይረ? እዛ ኣብ ስደት ማለት ኣብ ኢትዮጵያ ኣዲስ ኣበባ ተሰሪሓ ተወዲኣ ዘላ ሲቲኮም ኣብ ኖህ ኢንተርቴይንመንት እያ ኣብ ቀረባ ግዜ ክትዝርጋሕ። ሜሉ፣ ሰባት ዕዘቡና ኣለዉ፣ ንኺድ ዶ? ክንከደ እባ ክንሰቲ? ሓሊፉ ኣሎ ክሰዓል እዩ። ቤብ! ኣቲ ቤብ፣ ቤብ ኣይትበልኒ፣ በቲ ቢንቶ ከጥፍፈኪ እያ። እዛ ዓሻ ልቢ ዘርእስታ ሲቲኮም ብመትከል ገዛኢ ኣኪለ ተደሪሳ፣ ብኣቤል ናይዝጊ ወዲ ግደይ እተኣልየት ስራሕ፣ ኣብ ስደት ዘሎ ገልታዕታዕን ሓይሊ ዋና ገዛ ኣብ ልዕሊ እተኻራይታ እተርእዮ ጭኳነ ብተግባር ብኮሜዳዊ መልክዑ እናሰሓቐት እትምሕር ሲቲኮም ኣብ ሓጺር ግዜ ኣብ ኖህ ኢንተርቴይንመንት ተዘርጊሓ ክንረኽባ ኢና። እንታይ ደኣ ትገብር? የቐድስ። ኣበይ ትፈልጠኪ እስኪ በለ ክጸርፈኪ። ኣሃ፣ ትፈልጥ ዲኹም ፋኒተይ? ዓሻ ልቢ ብምኩራት ስነ ጥበበኛታት ፍጹም ኣሕፈሮም ወዲ ሕፈሮም፣ መርከብ ጎይትኦም፣ ሄርሞን ጣዕመ፣ ልዋም እስቲፋኖስ እተሰርሐት እዋናዊት ሲቲኮም እያ። እዛ ስራሕ እዚኣ ብኢሉ ፒክቸርስ ተሳኢላ፣ ብኤቨን ፒክቸርስ እተረትዐት፣ ብዳኒ ስቱድዮ እውን ናይ ሳውንድ ስኮር ስራሕ ዝሓዘት፣ ብውሕሉል ኣቀራርባ ተኸታታሊ ሰሙን ሰሙን ኣብ ኖህ ኢንተርቴይንመንት ክትቀርበልና እያ። ተኸታተልቲ ናይዛ ሲቲኮም እዚኣ ክትኮኑ ድማ በዚ ኣጋጣሚ እዚ ከተሓሳስበኩም ይፈቱ ማለት እዩ። ኣታ፣ ምስ ሰብኣይ ኢኻ? ከመይ ሰብኣይ ጌርካ ትጽፍዓኒ? ሰብኣይ ከ? ኣታ፣ ከምኡ ጌርካ ትጽፍዓኒ? ኣቲ ማማ ብረት፣ ብዓባይ ክሓሶ ተወዲእካ። ኣይ። ዓንኬል ጥበብ። ንሎማዓንቲ እምበኣርከስ ኣብ ቀረባ ግዜ ዝመጻ ናይ ዜና ጥበባት ነዘን ሒዘን ዝጸናሕኩ እየን። ነዘን ስራሓት እዚኤን ኣብ ቀረባ ግዜ እናባኹም ከብላ እየን። ንስኹም ተኸታተልቲ ናይዘን መደባት ክትኮኑ በዛ ንኡስቲ መደበይ ዓንኬል ጥበብ ገይረ የምሕጸነኩም። ኣብ ዝቕጽል ብዝተፈልየ ትሕዝቶ ኢና ክንመጽእ። ነዚ መደባት እዚ ሓደሽቲ ዝኾንኩም ስድራ ናይዚ ቻነል እዚ ንምዃን ሳብስክራይብ ብምግባር ኩሉ መደባተይ ክትከታተሉ ትኽእሉ ኢኹም። ኣብ ዝቕጽል ብዝተፈልየ ካልኦት ትሕዝቶታትን እየ ናባኹም ክመጽእ። ክሳብ ሽዑ ወደሓንኩም ሰሰናዩ እናበልኩ፣ ንዝኾነ ይኹን ንስኹም ክትግንዘብዎ ዘለኩም ወይ ድማ ኣብ ዓንኬል ጥበብ ክቐርብ ኣለዎ እትብልዎ ትሕዝቶ ፍርያት ናይ ጥበብ ዘለዎ እንተ ደኣ ሃልዩ ኣብ ቦታ ኮመንት ግደፉለይ። ኣነ ድማ ብዝተኻእለኒ መጠን ንዕኡ ፈሊጠ ኣጽኒዐ ናባኹም ከብሎ ድሕር ኣይክብልን እየ። ደጊመ ደጋጊመ ክሳብ ኣብ ዝቕጽል ትሕዝቶ ብዝተፈልየ እዋን ንራኸብ። ሰሰናዩ ወደሓንኩም እናበልኩ ኣብዚ ይፋነወኩም።